ናበይ ኢና? ናብዚ ሆስፒታል። ሆስፒታል እንታይ ኣሎ? መዓረይ፣ ፕሪዌዲንግ ክንሰኣል። ኣይትላግጽ እንዶ። እንታይ ደኣ ክብለኪ ትጽበዪ ኣለኺ? ናብ ሆስፒታል እንታይ ክትገብር ከም ትመጽእ ኣይትፈልጥን ኢኺ። እንታይ ክትገብር ትመጽእ ስለ ዝፈልጥ ከማስ ሓተካ ኣለኹ። ኣነ ምቹም ጽቡቕ እዩ ዘሎ። ሚለይ ተጸሊእካ ምሽ? ተጸሊእካ ድዩ? እንተኾይነ ክጽላእ ክንዲ ኣድጊ ኸውን። ግን ኤሚ ሽኮር፣ ንስኺ ምሽ ነብሰ ጾር ኢኺ? ተኾንኩ ከምኡ። ሓንቲ ነብሰ ጾር ኩሉ ግዜ ቸክ ክትገብር ኣለዋ። እሞ ኣነ ይንገርኒ። ድሙኻ ከልብኻ ተረኺባስ ሃንደበት ሆስፒታል ተምጻኒ ንዓይ? ኖ፣ ሓንቲ መሓዛይ ኣብዚ ኣላስ፣ ስለዚ ዓርክኻ ቸክ ክትገብር ተማልያ ስለ ዝበለትኒ እየ። ደግመለይ ከኣ ወደይ፣ ኣነ ክፈልጥ የብለይን እሞ ነቲ ነብሰይስ ባዕልኻ ሕክምና ቆጺርካሉ? ኣቲ ኣነስ ክትሕጎስለይ ሓሲበ። እውይ ክትሕጎስለይ ኢለ። እንታይ ሆስፒታል ኣምጺኻንስ ኣነ ክሕጎሰልካ? ኣይትሓፍርን ዲኻ? እንታይ ብርእስኻ ዲኻ ትሓስብ ብእግርኻ ንዓይ ጠፊእኒ ኣሎ። ሕጂ እሞ ንዓና ጽባሕ ንምለስ። ኤሚ፣ ንዕሞ። ኣብዚ በጺሕና ክንምለስ ጽቡቕ ኣይኮነን፣ ጌጋ እዩ። እሞ ኣነ ኣይምርመርን እየ፣ ብዘይ ፍቓድ ኣይምርመርን እየ ይብለካ ኣለኹ። ኣንቲ ሓራይ በል፣ ቀስ በሊ፣ ሰብ ኣይተስምዐና፣ ቀስ በሊ። እዋ፣ ከምኡ በል።